እዙ ድምፅ ራዲዮ ኤረናዩ ዕለታዊ ዜና ቆራሩ ወቅቲ ሃገራት ኤሮጳ ኣብ ዝውድኣሉ ዘሎ እዋን ቁጽሪ ናይቶም ብማእከላይ ባሕሪ ክሰግሩ ዝህቅኑ ኤርትራውያን ዝርከብዎም ስደተኛታት ዝተፈላለዩ ሃገራት ብዝተዓጻጸፈ ይውስኽ ከም ዘሎ ንጉዳይ ስደተኛታት ዝከታተላ ትካላት ገሊጸን። ኣብ ቀዳመ ሰንበት ጥራይ ኣብ ውሽጢ 48 ሰዓታት ልዕሊ 800 ስደተኛታት ናብ ደሴት ላምፔዱዛ ከም ዝሰገሩ ዝሕብራ ማዕከናት ዜና እዚ ቁጽሪ እዚ ኣብ ዝቕጽል ሰሙናት ብዝተዓጻጸፈ ክውስኽ ተኽእሎ ከም ዘሎ መልኪተን። ማዕከናት ዜና ኢጣልያ ብዝህብኦ ዘለዋ ሓበሬታ መሰረት ዝበዝሑ ካብቶም ስደተኛታት ዜጋታት ኤርትራ፣ ግብፂ፣ ሶርያ፣ ሱዳን፣ ሶማልን ኒጀርን ምዃኖም ተገሊጹ። ጊዜያዊ ማዓስከራት ኢጣልያ ልዕሊ ዓቕሙ ሰባት ሒዙ ምህላው ዝገልጽ ፖሊስ ኣግሪጀንቶ ናብ ካልእ ዞባታት ኢጣልያ ናብ ዝርከብ ማዓስከራት ስደተኛታት ዝግበር መስርሕ ክቀላጠፍ ጸዊዑ ኣሎ። ኣብ ማሕዳሪ ላምፔዱዛ ቶቶ ማርቴሎ ብወገኑ ብዝሃቦ መግለጺ ማእከላይ መንግስቲ ኢጣልያ ብዓብዩ ኸኣ ሕብረት ኤሮጳ ጻዕቂ ሰባት ንምእላይን ብሰንኩኡ ዝፍጠር ጥዕናዊ ጸገማትን ንምውጋድ ተሳትፎኦም ክዕዝዙ ጸዊዑ። ብኻልእ ወገን ናብ ማእከላይ ባሕሪ እንከለዉ ናይ ምጥሓል ሓደጋ ኣጋጢምዎም ብህይወት ኣድሕን ናይ ዝተሓገዙ ሰባት ቁጽሪ ኣብ ሓደ ሰሙን ልዕሊ 205 መብጽሑ ተገሊጹ። 5 ካብቶም ንስክላ ዝደሓኑ ሰባት ህይወቶም ኣብ ኣስጋኢ ኩነታት ወዲቑ ምንባሩ ሰራሕተኛታት ትካላት ረድኤት ሓቢሮም። ብሓፈሽኡ 2022 ዓመተ ምህረት ካብ ዝጅምር ልዕሊ 4,000 ስደተኛታት ዝተፈላለዩ ሃገራት ኣብ ማእከላይ ባሕሪ እንከለዉ ተታሒዞም ናብ ሊብያ ከም ዝምለሱ ክግበር እንከሎ ብውሕዱ 417 ሰባት ከኣ ህይወቶም ከም ዝሰኣኑ ጸብጻባት ኣህጉራዊ ትካል ስደተኛታት የመልክቱ። ሕብራት መንግስታት ኣሜሪካ ኣብ 3 ሃገራት ቀርኒ ኣፍሪቃ ንዝወረደ ደርቂ ንምምካት ዝሕግዝ ተወሳኺ ናይ $114 ሚልዮን ሓገዝ ለጊሳ። USAID ኣብ መግለጺኡ እቲ ናይ $114 ሚልዮን ሓገዝ ኣብ ኢትዮጵያ፣ ኬንያን ሶማልን ብሰንኪ ዋሕዲ መግቢ ጋጢሙ ንዘሎ ደርቂ ንምምካት ኣብ ልዕሊ ዝተዋጽአ ባጀት ተወሳኺ ሓገዝ ከም ዝኾነ መልኪቱ። ኣብ ሃገራት ቀርኒ ኣፍሪቃ ብሓፈሽኡ ልዕሊ 20 ሚልዮን ህዝቢ ንሓደጋ ደርቂ ተቓሊዑ ከም ዘሎ እዩ ዝግለጽ። እቲ ዞባ ንተኸታታሊ 2 ዓመታት እኹል ዝናብ ዘይምርካቡ ኣብ ልዕሊ ቀረብ ዝስተ ማይ ዘራእትን ጥሪትን ከቢድ ሃስያ ኣስዒቡ እኳ እንተኾነ ብሰንኪ ውግእ ሓድሕድን ሰብ ሰርሖ ጥሜትን ናይ ዝሳቀይ ዘሎ ህዝቢ ቁጽሪ እውን ቀሊል ከም ዘይኮነ USAID የመልክት። እቲ ሓገዝ ኣብ ኬንያ ብዋሕዲ መኣዛዊ ምግብን ዝተጠቕዑ ህፃናት ስልጠና ንሰራሕተኛታት ጥዕና ኣብ ዝኣመሰለ መዓላ ክዋፈር እንከሎ ኣብ ሰሜናዊ ክፋል ሶማል ከኣ ህፁፅ ናይ ምግቢ ሓገዝ ንዘድልዮ ልዕሊ 2 ሚልዮን ዝኣክል ህዝቢ ክሕግዝ እዩ። ኣብ ኢትዮጵያ እውን ብተመሳሳሊ ኣብ ዝስተ ማይን ናውቲ ሕክምና ናብ ምቕራብ ክዋፈር ምዃኑ ተገሊጹ። ኣብዚ እዋን እዚ ኩናት ሩስያ ኣብ ልዕሊ ዩክሬን ኣብ ዕዳጋታት ዓለም ፈጢሮ ዘሎ ቀረብ ዋሕዲ እኽሊ ናብ ሃገራት ቀርኒ ኣፍሪቃ ዝለኣኽ ረድኤት ሙሉእ ብምሉእ ብሕቡራት መንግስታት ኣሜሪካ ይካየድ ምህላው ዘመልከተ USAID ካልኦት ሃገራት ኣብቲ ናይ ህይወት ኣድሕን መስርሕ ክሳተፋ ጸዊዑ። ዓብደልፈታሕ አልቡርሃን ናይ ሱዳን ኣብ ትሕቲ ቀይዲ ዘጽንሖም ፖለቲከኛታት ኣብ ዝመጽእ 3 መዓልታት ናጻ ክሰዶም ምዃኑ ካብቲ ሃገር ዝተፈነወ ዜና መልኪቱ። ቤት ጽሕፈት ወኪል ሕብረት ኣፍሪቃ ኣብ ሱዳን ኣብ ዝሃቦ መግለጺ ሓለፍቲ ዓቃብ ሰላም ሕብረት ኣፍሪቃን ኢጋድን ብሓባር ምስ ጀነራል ዓብዱልፋታሕ አልቡርሃን ድሕሪ ዘካየድዎ ዘተ ዝመጽእ ሃገራዊ ዋዕላ ዕውት ንክኸውን እቶም ፖለቲከኛታት ብናጽነት ተሳትፎኦም ክረጋገጽ ካብ ቤት ማእሰርቲ ክወፁ ከም ዝተወሰነ ሓቢሮም። ፖለቲከኛታት ተጣበቕቲ መሰላትን ጸለውቲ ዝበሃሉ ሰባትን ካብ ቤት ማእሰርቲ ክወፁ ብኣህጉራዊ ማሕበረሰብ ዓለም ጻውዒት ክግበር ጸኒሑ እዩ። ገለ ካብቲ ሃገራዊ ዘተ ንምዕዋድ ዝተጠቕሰ ነጥብታት ፖለቲከኛታት ካብ ቤት ማእሰርቲ ናጻ ክወፁ ኣብ ልዕሊ ሰልፈኛታት ዝግበር ጎነጽ ደው ክብል ናይ ህፁፅ እዋን ኣዋጅ ክልዓል ዝብል ይርከቦ። ካብ ወርሒ ሕዳር 2022 ናትሒዙ ጥራይ 18 ኣባላት ሓይልን ናጽነትን ዴሞክራስን ክእሰሩ እንከለዉ ብውሕዱ 21 ፖለቲከኛታት ከኣ ካብ ማእከል ሰላማዊ ሰልፊ ዝገብር ዝነበረ ህዝቢ ተወሲዶም ዛጊት ኣበይ ከም ዘለዉ ድሃዮም ከም ዘይፍለጥ ጸብጻባት ዜና ካብቲ ሃገር የመልክቱ። ክቡራት ሰማዕትና ዜና ዝተፈጺሙ ኣሎ። እዚ ድምፅ ራዲዮ ኤረናዩ